سلام طعنا هبلنا كبرات تخاتلت مرب نيوز لو ما عندهم كم تلمود حدشت معبالتاتن سلسة عبيتي معبالتات حيزلكم مزيل له نمكهتالكم من عدم كدما عندنا تبتاتهم كزهاخركم بزعبا اب اديس ابابا ዝፍጸም ዘሎ ግፍዒ ሓፈሳ ጮያን ዓመፅን ንጹሃን ተጋሩ ዝምልከት ዝበፅሐና ጭቡጥ ሓበሬታ ኣሎ ምስ ጭቡጥ ሓበሬቱ ናባኹም ክነብሎ ኢና ክንቅጽል ከለና ከዓ ብዛዕባ ኣብ ኩርሙክ ዝቐነየ ኩናትን ዕጡቃት ሱዳን ድማ ናብ ግዛት ኢትዮጵያ ዝኾነት ክልል ቤንሻንጉል ጉሙዝ ብሓይሊ ከም ዝኣተውን እቲ ሕዘሎ ተባርዓይ ዝኾነ ኩነታት እንታይ ይመስል ንዝብልን እቲ ኣብቲ ከባቢ ዘማዕብል ዘሎ ዓበይቲ ዓወታትን ካልኦታት ምንቅስቃሳትን እንታይ ይመስል ንዝብል ከምኡውን ዘባው ምንቅስቃሳትን ኣጠማምታን ናይ ካልኦት ፎሬነርስ ዝኾነ ሃገራት እንታይ ይመስል ንዝብል እውን ብዝርዝር ናባኹም ከብሎ እዩ እቲ ሳልሳይ ድማ IMF ብዛዕባ ኢትዮጵያ ዘውፅኦ መደንገጽ ሓበሬታን ነበር ሓላፊ ብሄራዊ ባንኪ ኢትዮጵያ ማሞ ምህረቱ ዘውፅዎ ምሽጥራዊ ናይ ብልጽግና ስርዓት ኣካይዳን ኣብዚ ሰዓት እዚ ድማ ስርዓት ብልጽግና ይኽተሎ ዘሎ ናይ ኢኮኖሚ ፖሊስን ኣብዚ ሃገር ኣጋጢሙ ዘሎ ቅልውላውን ሕንፍሽፍሽን ከምኡ ድማ እቲ ውድቀት ናይ ኢኮኖሚ ናይ ኢትዮጵያ ዝምልከት እውን ሓደ ዓብይ ምሽጥር ዝኾነ ሓበሬታ ካብ ናይ ነበር መሪሕነት ናይ ብሄራዊ ባንኪ ኢትዮጵያ ማሞ ምህረቱን ከምኡ ድማ IMF ብዛዕባ ኢትዮጵያ ሓደ መደንገጽ ዝተባሃለ ሓበሬታ ውፅሎ እዚ እውን ብዝርዝር ናባኹም ከብሎ እዩ حزنا من مجمرة مدلونا خلفكم كله خبرات تهتلتي بزعبا أب أديس أبابا زفتم زلو قفعي ناي تجارو نصحن تجارو حفسات شويان عمتن زملكتيو وزي حبريتازي قدمي لناون بزي استفلا لي حبريتات كنهوكم تاني حنا هنا إذا حبريتازي حزون كساب زي قارة استي أب أديس أبابا زلو حفسات ناي تجارو ناي نصحن تجارو منهم زت فوق وزي بلهم زبدلوا وزي بلهم تجارو تراي بمخانم تراي زي ساقيو زي حفسو زي سرو كم أون منش ناي سوسعات بولاويسن حيلات زتان ناي بلتقنا خوينهم زلو ونصحن تجارو كم أون إتن النغار علن دك أنستيونا إتن جقنا زولدا دك أنستيونا ون عمز كم بتحنا حبريتها أما لقيت زلو خبرات هاتلت نزنا جرزي حجون دمس خم مخنا عادي نوعلن مخنياتو دما كل جزء مرب نيوز دمس حزبنا خنكون حلفنا لنا مالتي خبرات هاتلتي تحزبت احنا زلو حبريتا كاب زتفلالي هوابتات ناي أديس أبابا مالتون بفلاي كاب ناي كاب سميتن هيا هولتن زبحال كبابتات كابت ناي بزحلفون كيتا شورد أبعلو قليت وبزنبر ملكوعو كاب لمي كرة تباهيلو زفلات كبابتات سلستميت تخونو نوزهان تقارو بحد جزي كمستحفوسو ترقاقيس نيرو نسو ترى يكون انت حزبت احنا زلو حبريتا خبرات هاتلتي اتي نسو زبالو خاوات أخوينو قالوا التجارب بجزيئو بساعته يسر له استفلا له عينة قفعتات من كرتات يبصحهم له أبزي فلت داغون بوتات يأسروهم له توم بولاويس نايبل تجنا توم حيلتات تنايبل تجنا دما نقولي يساقيوهم نقولي دما أبي كم زلوا دهيومون أي فلتن أم تايخم دأسروهم أي فلتن نقولي دما ناي أتاو من جيرهم كم زلون يتزبط إحنا زلوا حبريت هذا ملاقت زلوا يتي بالتعمي محفرن يتي أتسيافن كوين زلوا حزقاء كاب تجري زموتو حدشتي مناسات منهم زي فلت وبوتات جنا كاب إيربورت تقبلهم بزتفل أقلقلوتو كاب إيربورت كاب بولي إيربورت تقبلهم ناي لا أقلقلوتو زلوا ناي تشكر كرتي ويك ناي رايد أقلقلوتو تقوم زلوا سبات كا استفل اللي قفعي وبتحلهم كم زلوا كابتي كاب شوية جميروك سابت السرقي كأودما نتن دك أنستيو دما ناي عمز كم زلوا بتحلن زلوا يتزبط عن حبريتا عمل خيط له خبرات تخاتلتي بعيني كاب زرعي وسبات زيناغورني كاب أب ناي سباهولت سمي سباهولت سباه الخبابي زبط حنا حبريتا أنت يزبل مالتي خبرات هاتلتي أحنتي تجراويتي كاب تجراي متأ كاب بولي إيربورت استقبلوا رايد شوفيرات أيد فلت أمن سوق إلى بقى رايد نيو سيرفيس نيو إلى أتيا إتا سوين ساد ما دحر كل زلو نبرتا ورق نيروا موبايل نيروا قرش نيروا كل نجران نبرتا بمعوني تطقيمهم بحشش تطقيمهم ساري ما خم دم نع أدما أب ما خل سرقة دوري وما خيدهم زبل حبريتا يبتحين زلو زوج أبوت حبريتا إذا محلال فولكم زلو خبرات تخاتلتي بفيديوز تسني حبريتا يبتحينين تخونا جن إذا حبريتا زي إن عاد حنات قبل خلوت بستفعل على مخنياتات الفيديو نسو كمحلال فو أي مرات كنت تخونا جن إذا حبريتا زي حزون أبستفعل على خوابتات زجات زلو أفتم نصوحات دقة تجري بستفعل على مخنياتات كاب عدو موت يوم أب أديس أبابا زلو كم دماتهم حزي كاب مقالة كاب بستفعل على خوابتات ناي تجري
ትግራይ ንወፂኦም ናብ ኣዲስ ኣበባ ዝመፁ ዘለዉ ዓበይቲ ዝበሃሉ መንገልታዓትን ወንጀላትን ይፍጸሞም ከም ዘሎን እቲ ዓብይ መጠንቀቕታት ዝበሃል ሓበሬታ ብፅሕልና ኢሎም ዝለኣኹን እቶም ምንጭታትና ማለት ክብራት ተኸታተልቲ እዚ ጥራይ ኮነን ንጹሃን ተጋሩ ኣሕዋትና ድማ ዝተፈላለዩ ዓመጻት ይበጽሕን ኣሎ እዚ ዓመጻት ዝብለኩም ዘለኹ ከዓ እንታይ እዩ ጾታዊ ዓመጽ ማለት እዩ ክብራት ተኸታተልቲ ካብ ኤርፖርት ተበጊሰን ብዘይፈልጦ ራይድ ክመጻ ከለዋ ቶም ራይድ ድማ እቲ ቦታ እውን ኣይፈልጦን ናበይ ክኸዳ ከም ዘለዎን ሰብ ጥራይ ዘመላኽተን ስለዚ ድማ ራይድ ሒዝካ ካብ ምኻድ ክትቁጠብ እንዳለካ ክንብለኩም ንደለ ክብራት ተኸታተልቲ ወይ እውን ትፈልጦ ሰብ ክኸውን ኣለዎ ወይ ከዓ ብስነ ስርዓት እቲ መጀመርያ እቲ ትሕዞ ዘለኻ ሰብ እቲ ራይድ ንሱ ታርጉ ሒዝካ ናፍቲ ትፈልጦ ሰብ ናፍቲ ዝቕበለካ ሰብ መጀመርያ ፎቶ ልዒልካ ታርጉ ፖስት ምግባር ማለት ወይ ከዓ ሼር ምግባር ማለት ክብራት ተኸታተልቲ ነዚ ስዒቡ ከዓ ካብ ዝተፈላለዩ ከባቢታት ናይ ዓመፅ እውን በፂሑ ከም ዘሎ እቲ ዝበፅሐና ሓበሬታ ጭቡጥ ሓበሬታ ዘመሓላልፈልኩም ዘሎ ክብራት ተኸታተልቲ ካብ ዝተፈላለዩ ክፍላተ ከተማታት ኮነ ከባቢታት ማለት እውን ካብ ሰሚት 72 ኣያት ኣራብሳ 22 ናይ ጆሞ ዝበሃል ከባቢ ከምኡ ድማ ናይ ኩርድሾላ ከባቢታት ዘሎ ሕዚ እውን ዝተፈላለዩ በብግዚኡ ተጋሩ ይሕፈሱ ከም ዘለዉ ዝብል ሓደ ሓበሬታ ይበፅሕን ዘሎ ክብራት ተኸታተልቲ ስለዚ ድማ እዚ ነገር እዚ ሕዚ እውን ኣብ ኣዲስ ኣበባ ዘለኹም ተጋሩ ጥንቃቐ ክትገብሩን ኩሉ ግዜ ድማ ምስ መን ኣለና ኣብ ምንታይ ኣለና ዝብል ጥንቃቐ ክትገብሩ ኣብ ዝተፈላለዩ ብዙሕ ሰብ ዝኽከበሎም ዝኽእል ቦታታት ኣይትገነዩ ዝብል ሓበሬታ እዩ በፂሕን ዘሎ ክብራት ተኸታተልቲ ሕዚ እውን እዚ ብጣዕሚ መሕዘኒ ሓበሬታ እዩ ዝነግረኩም ዘለኹ ኣብ መገዛ ዓድኻ ኣብ መገዛ ሃገርካ ኣፍታ መስዋዕቲ ዝኸፈልካላ ሃገርካ ክሳብ ክንድዙ ዝኣክል ዓበይቲ ግፍዕታት ክበፅሐካ ከሎ ማዕረኽ እንደየናይ መሕመሚ ክኸውን ከም ዝኽእል እቲ ህዝብና ኣብ ምንታይ ዓይነት ስቃይ ከም ዘሎ በዚ ብትግራይ ብዙሕ ዓይነት ሽግራት ኣሎ ብዙሕ ዓይነት ፀገማት ኣሎ ኣኸፍቲ ኣብኡ ዘሎ ፀገማት ሃዲሙ ርሒቑ ሂወቱ ንምምራሕ ሂወቱ ንምስትኽኻል ኢሉ ዝመፀት ንእሽተይ ገና ብዙሕ ሂወት ዘይሓለፈ መንእሰይ ትግራይና ድማ ሕዚ እውን ብዝኸዶ ምጉሱ ቃላት ሽግራት ግፍዕታት ይበፅሕዎ ከም ዘለዉ እቲ ዝበፅሕ ዘሎ ሓበሬታ ዘመላኽት ዘሎ ክብራት ተኸታተልቲ እዚ ሕዚ እውን ኩላትና ድምፂ ክንከውን ይግባአና በብግዚኡ ድማ ኣፕዴት ዘሎ ሓበሬታ ምዕባለታት ናባኹም ከብለይ ክብራት ተኸታተልቲ ሕዚ እውን stay in touch with me ክብለኩም ይደሊ ምሳይ ጽንሑ እዚ ሓበሬታ እዚና ኩሉ ንኽበፅሕ ድማ ሼር እናገበርኩም ሓግዙና ክብለኩም ይደሊ ክብራት ተኸታተልቲ ሰብስክራይብ እውን ተትገብሩ ደስ ይብለኒ ምክንያቱ ድማ እዚ ሓበሬታ ዝህበኩም ዘለኹ በብግዚኡ ንህዝብና ዝጠቅም ስለ ዝኾነ ማለት እዩ ሓደ መዓልቲ ክትጥቀሙሉ ኢኹም ሰብስክራይብ ምግባርኩም እውን ኣይተርፍን ማለት እዩ ክብራት ተኸታተልቲ ናፍቲ ናይ ቀጻሊ ሓበሬታና ክሕልፈኩም ከለኹ ከዓ IMF ብዛዕባ ኢትዮጵያ ዘውፅኦ መደንገፂ ሓበሬታን ነበር ሓላፊ ብሄራዊ ባንኪ ኢትዮጵያን ማሞ ምህረቱ ዘውፅዎ ምሽጥር ብልጽግናን ዝምልከት ብዝርዝር ክንሪኦ ኢና ኢለኩም ነይረ ቅድሚዚ መንጋሪ ግን ብዛዕባ እቲ ኣብ ኩርሙክ ዝቐነየ ኩናትን ዕጡቃት ሱዳን ድማ ናብ ግዝኣት ኢትዮጵያ ዝኾነት ክልል ቤንሻንጉል ጉሙዝ ብሓይሊ ከም ዝኣተውን እቲ ሕዚ ዘሎ ተባራዕ ኩነታት እንታይ ይመስል ንዝብል ዝበፅሐና ሓበሬታ ድማ እንታይ ዝብል ክብራት ተኸታተልቲ ከም ዝፍለጥ ኣብ ኩርሙክ ከባቢታት ሰፊሕ ዝበሃል ፅዕፅዕ ኩናት ከም ዝነበረ ዝሓለፈ ምድላዋትና እውን ነጊርናኩም ነርና ኢና ድሕሪ ሰፊሕ ርብርብ ድማ ሰራዊት መንግስቲ ሱዳን ብዝገርም ዓወትን ጥበብን ወታደራዊ ዓወት መዝጊቦ ኣሎ ኣብቲ ከባቢ ንሱ እታ ኩርሙክ ተባሂላ ትፍለጥ ከተማን ከባቢኣን ድማ ኣብ ትሕቲ ቁፅፅሩ ከም ዘእተዋ እዩ እቲ ካብቲ ከባቢ ዝወፀ ሓበሬታ ኣመላኺቱ ዝፀንሐ ሕዚ ድማ ናባና በፂሑ ዘሎ ጭቡጥ ሓበሬታ እንታይ ዝብል ዕጡቃት ናይ ሱዳን ማለት እውን ናይቲ RSF ተባሂሉ ዝፍለጥ ናይ ሚሊሻ ናይ ሸፋቱ ስብስብ ናብ ኢትዮጵያ ከም ዝኣተወን ብሓይሊ ተደፊኡ ብሓይሊ ሰራዊት ሱዳን ተደፊኡ ናብ እቲ ናይ ቤንሻንጉል ጉሙዝ ተባሂሉ ዝፍለጥ ቅድሚ ሕዚ እውን ዝዋፈረሉን ዝዕለመሉን ዝነበረ መዋፈሪ ቦትኡ ብሓይሊ ናብኡ ተደፊኡ ከም ዝኣተወን ኣብ ዝተፈላለዩ ጥዕና ጣብያታት ኮነ ሆስፒታላት ናይ ቤንሻንጉል ጉሙዝ ድማ ናይቶም RSF ተባሂሎም ዝፍለጡ ሓይልታት ውቃዓትን ዝቆሰሉ ወታደራት ይሕከምሉ ከም ዘለውን ሙሉእ በሙሉእ ድማ መሊኦም ከም ዘለዉ እቶም ወሃብቲ ግልጋሎት ጥዕና ናይ ቤንሻንጉል ጉሙዝ ድማ እዩ እቲ ዝበፅሐና ሓበሬታ ቃልዑ ዘሎ ማለት እዩ ክብራት ተኸታተልቲ እዚ ሓበሬታ እዚ ሕዚ እውን ኩሉ ግዜ በብግዚኡ ኣፕዴቱ እናተኸታተልና ናባኹም ነብል ኢና እዚ ነገር እዚ እውን ሕዚ ማዕረኽ እንደየናይ መቐይሮ ነጥቢ ዝኾነ ዓወት ብሰራዊት ሱዳን ተረኺቡ ከም ዘሎን እታ ኩርሙክ ተባሂላ ትፍለጥ ስትራቴጂካዊት ከተማ ድማ ኣብ መንጎ ናይ ብልጽግና ሓይልታትን ናይ RSF ሓይልታትን ናይ ሎጂስቲክስ ኾነ ናይ ካልኦት ሓገዛት ክገብሩላ ዝፀንሑ ከተማ እያ ነዚ ስዒቡ ድማ ኣብቲ ከባቢ ዝፀንሐ RSF ብሓይሊ ተጋሒጡ ተደምሲሱ
እቲ ናይ ሰራዊት ናይ መንግስቲ ናይ ሱዳን ድማ ኣብ ትሕቲ ቁፅጥር እትይዋሎ ማለት እዩ። ክብረት ተኸታተልቲ እቲ ብጣዕሚ ዘገርም ነገር እንታይ መሲልኩም ኣብዚ ነገር ኣብዚ ግዜ እዚ ኣብዚ ኩናት እዚ ዝተደምሰሰ ናይ RSF ሓይሊ ሕዚ እውን ክንነግረኩም ኣይንኽእልን። ትዝበፅሐና ሓበሬታ ትዝበፅሐና ብቪድዮ ዝተሰነየ ሓበሬታ ብጣዕሚ ዘግናኒ ዝበሃል ቪድዮ ይበፅሕና እንተኾነ ግን ናይ ዩቱብ ፖሊሲ ስለ ዘይፈቅዶ ኣብ ዩቱብ ቻናልና ክንፅዕኖ ኣይፍቀድን ማለት እዩ። ክብረት ተኸታተልቲ ኣብ ናይ ቴሌግራም ቻናላት ግን ክትረኽብዎ ትኽእሉ ኢኹም። እቶም ኣብኡ ዝረገፉ ናይ RSF ሓይልታት ንኣዋርሕ ዝኣክል ኣብ ክልል ቤንሻንጉል ጉሙዝ ናይ ኢትዮጵያ ብብልፅግና ሓይልታት ናይ ኮማንዶ ስልጠና እናተዋህቦም ዝፀንሑ ሓይልታት እዮም። ክቡራት ተኸታተልቲ ናይ ሞትን ሕወይትን ዝበሃል ተጋድሎ ኣካይዶም ድማ ነታ ኩምሩክ ትበሃል ከባቢ ንከይትተሓዞም ነታ ስትራቴጂካዊት መመሓላለፊ ናይ ሎጂስቲክስ ቦቶኦም ከይትተሓዞም ናይ ፃዕሪ ሞት ዝበሃል ውግኣት ከም ዘካየዱ እዩ እናተነገረ ፀኒሑ። እንተኾነ ግን እዚ ውግእ እዚ ሕዚ እውን ብሓይልታት ሰራዊት ሱዳን ተመንፂዑ ዓወት ተፀምቢሎም ኣለው ሰራዊት ሱዳን ማለት እዩ። እቶም ናይ RSF ሓይልታት ድማ ሕዚ እውን ሕፍረቶም ተጎልቢቦም ዝድምሰስ ተደምሲሱ መማረኺ ተማሪኹ ድማ ናብ ክልል ቤንሻንጉል ጉሙዝ ክሃድሙ ተገይሮም ኣለው ማለት እዩ። ክብራት ተኸታተልቲ ሕዚ እውን እቲ ናይ ብልፅግና መንግስቲ ኣብ ልዕሊ RSF ዝገብሮ ዘሎ ዘይተኣደነ ሓገዛት ድማ ብUAE ወይ ከዓ ዓረብ ኤሚሬትስ እናተደገፈ እናካየዶ ከም ዘሎ እዩ እቲ ዝወፅእ ዘሎ ሓበሬታ ዘመላኽት ዘሎ። ካብ ቀደም እውን ጀሚሩ ከምኡ ዓይነት ምንቅስቃስ ዝነበረ ከም ዝኾነ እናፀብፀብናልኩም ፀኒሕና ኢና። እቶም ናይ RSF የተሰማሩበት የእርስ በርስ ጦርነት ተከትለው እየተፋለሙ ያሉት ወጣቶች ልክ እንደ አብይ አህመድ የኤምሬትስ ተላላኪ የሆነውን የሄሚቲ ጋዳሎን ኃይል ሲዋጉ ድማ ኣብ ሱዳን ዓበይቲ ዝበሃሉ መቐይሮ ነጥቢ ዝኾኑ ዓወታት ይሕፈሱ ከም ዘለውን እቲ ሰራዊት መንግስቲ ሱዳን ድማ ካብ ብሉ ናይል ጀሚሩ ክሳብ ናይ ጫድ ዝበሃል ከባብታት ዘሎ ናይ ዶብ ከባብታት ዓበይቲ ሰፋሕቲ ዝኾኑ ውግኣት የካይድ ከም ዘሎ እዩ ዝበፅሕ ዘሎ ሓበሬታ ዘመላኽት ዘሎ ማለት እዩ። ክብራት ተኸታተልቲ እዚ ሕዚ እውን ንሱዳን ጥራይ ዘይኮነ ነቲ ኣብ ምብራቕ ኣፍሪካ ዘሎ ኣካይዳን ነቲ ናይ ፖለቲካል ኣካይዳ ፖለቲካ ናይ ዞባ ቀርኒ ኣፍሪካ ዘሎ ኣካይዳ ክቕይር ዝኽእል ክቕልብስ ዝኽእል ከምኡውን እቲ ናይ ብልፅግና ናይ ኢማራት ዓረብ ከምኡውን ናይ RSF ምንቅስቃሳት ድማ ብከቢዱ ዝኸሰረሉን እቲ ናይ ምክልኻል ስርዓቱ ማለት እውን ካብ ቻይና ዝተዓደገ ናይ ቻይና ስርሒት ዝኾና FK 2000 ዝዓይነተን መከላከያ ናይ ኣየር ሓይሊ ኣየር ካብ ዱባይ ወይ ካብ ኢማራት ዓረብ ተፃዒኑ ናብ RSF ዝተዋሃበ ናይ ሓገዝ መሳርሒ ሙሉእ ብሙሉእ ብሓይልታት ሱዳን ከም ዝዓነወ እዩ እቲ ዝበፅሐና ሓበሬታ ዘመላኽት ዘሎ። ክብራት ተኸታተልቲ ነዚ ስዒቡ ድማ RSF ናይ ምክልኻል ዓቕሙ ኮነ ናይ ምጥቃዕ ዓቕሙ ተረምሽሹ ተሓምሽሹ ከም ዘሎ እዩ እቲ ዝወፅእ ሓበሬታ ዘመላኽት ዘሎ። ነዚ ስዒቡ ከዓ ዝተፈላለዩ ሓይልታት ናይ RSF በብግዚኡ ይበታተኑ ከም ዘለዉ ናብ ሰራዊት ሱዳን ኢዶም ዝህቡ ሰራዊት እውን በብግዚኡ እናተበራኸተ ከም ዝመፀን እዩ ካብቲ ከባቢ ዝበፅሐና ሓበሬታ ዘመላኽት ዘሎ። ክብራት ተኸታተልቲ ናብቲ ናይ መወዳእታ ሓበሬታ ናኸሕልፈኩም ከለኹ ከዓ IMF ብዛዕባ ኢትዮጵያ ዘውፅኦ መደንገፂ ሓበሬታን ነበር ሓላፊ ብሄራዊ ባንኪ ኢትዮጵያ ዝኾነ ኣቶ ማሞ ምህረቱ ዘውፅኦ ምሽጥር ብልፅግናን ዝምልከት ሓደ ሓበሬታ ኣሎ። እዚ ሓበሬታ እዚ እንታይ እዩ ዝብል ኣብ ናይ 2-3 መዓልቲ እዚ IMF ዘውፅኦ ሓደ ሓበሬታ እንታይ እዩ ዝብል ኢትዮጵያ ካብተን ኣብ ዓለም ዘለዋ ትሑት ገቢ ወይ ከዓ ትሑት ኣታዊ ዘለወን ሃገራት ተርታ ተመዲባላ ዝብል ሓደ ሓበሬታ መደንገፅ ዝኾነ ሓበሬታ ያውፅኡ ነይሩ። ቅድሚ ሕዚ ቅድሚ 8 ዓመታት ኣስታት ብክልተ ዲጂት ዝማዕበለ ናይ ኢኮኖሚ ክላስ ወይ ከዓ ናይ ኢኮኖሚ ዴቨሎፕመንት ኣርያ ከም ዝነበረትን ሕዚ ድማ እቲ ናይ ክልተ ኣሃዝ ይትረፍሙ ኣፍተን ማእኸለዎት ዝበሃላ ናይ ዓለምና ናይ ኢኮኖሚ ደረጃ ዘለዋ ሃገራት ክትምደብ ኣይከኣለትን ሕዚ ኣፍተን ትሑት ዝበሃል ናይ ኣታዊ ደረጃ ዘለወን ሃገራት ኣፍተን ብጣዕሚ ዝዳኸያ ሃገራት ተመዲባ ከም ዘላ እዩ IMF ኣረጋጊፁ ዘሎ። ነዚ ከረጋግፀልና ዝኽእል ድማ ሙሉእ ብሙሉእ ኣብቲ ስራሕ ንሱ ኣብቲ ናይ ኢትዮጵያ ናይ ኢኮኖሚ ኣካይዳ ዝሰርሕ ዝነበረ ማሞ ምህረቱ ተባሂሉ ዝፍለጥ ናይ ብልፅግና ሓላፊ ዝነበረ ኣብ ዝቐረባ ኣዋርሕ ድማ ካብ መዝነቱ ዝተባረረ ሓላፊ ድማ እንታይ ይብል ኣብ ትማል ዝሃቦ ሓደ መግለፂ ነይሩ። እቲ ኢንተርቪው ንሱ ብልፅግና ምስ ትግራይ ዝገበሮ ኩናት ንIMF ኢትዮጵያ ንIMF ኢዳ ንኽትህብ ኣገዲድዋ እዩ። ኣብዚ ድማ ብጣዕሚ እየ ዝናሳሕ ክብል ተዛሪቡ ኣሎ። እዚ ማለቱ እንታይ እዩ? እቲ ኣብ መንጎ ትግራይን ኢትዮጵያን ዝተኻየደ ውግእ ነቲ ናይ ኢትዮጵያ ኢኮኖሚ ሙሉእ ብሙሉእ ዓንዲ ሕቆኡ ሰይርዎ እዩ። IMF ድማ ነዚ ኩነታት እዚ ተበሊፁ ነቲ ናይ ኢትዮጵያ ኢኮኖሚ ኣብ ኢዶ እትይዎ እዩ ተቆፃፂርዎ እዩ። ድሕሪ ሕዚ ኢትዮጵያ ሰርቫይቭ ክትገብረሉ ትኽእል ኩነታት ኣብ ዝተሓተ ደረጃ እዩ ዘሎ ክብል ይገሊፅዎ ዘሎ። ክቡራት ተኸታተልቲ እዚ ማሞ ምህረቱ ዝበሃል ናይ ኢትዮጵያ ብሄራዊ ባንክ ሓላፊ ዝነበረ እዩ።
تقول زلو مشترات ناي بلصقنا تاع عينت امارار حكم زلو تاع عينت بوليتيكال ايكونومي كم زختل زي بوزح نغرات انترفيو كيرلو او خيدكم مولو انترفيو كتسمعوا تخليهم كبرات تخاتلتي بحصيرو ግን بلصقنا افتن زحلفا 5-8 ዓመታት እቲ ናይ ክልተ ድጅት ዝነበረ ዕቤት ናይ ኢትዮጵያ በባዓመቱ ሕዚ ናብ ክልተ ድጅት ይቅረሙ እቲ ከመይሉ ህዝቢ ክነብር ከም ዝኽእል እቲ ኢንፍሌሽን ሬት ዝበሃል ናይ ኢትዮጵያ ፐርቼዚንግ ፓወር ናይ ኢትዮጵያ ቅርሺ ብ3-4 ዕፅፊ ንታሕቲ ክቅንስ ከም ዝተገበረ እዩ እቲ ዝወፅ ዘሎ ሓበሬታ መላኺቱ ዘሎ ማሞ ምህረቱ እና ቃሊዕዎ ዘሎ ማለት ክብረት ተኸታተልቲ እዚ ሓበሬታ እዚ ሕዚ እውን እሙን ምንጭ ዘለዎ ሓበሬታ እዩ ምክንያቱ ማሞ ምህረቱ ዝበሃል ናይ ባዕሎም ሓላፊ ዝነበረ እዩ ሕዚ ተናሲሐ ካብ ብልጽግና ከምዚ ኢለ መስራሒ ተናሲሐ ዝሓለፉ ዓመታት ከምዚ ዓይነት ውድቀት የጋጥምና ኢሉ ሕዚ ኣብ ኢንተርቪው ከምዚ ኢሉ መምጽኡ ንብልጽግና ሕዚ እውን ዓብይ ውድቀት እዩ ነቲ ህዝቢ ድማ ክነቅሕ ምናልባት ዝነቅሕ ህዝቢ እንተሃሊና ኮይኑ ንምንቃሕ እውን ዝጠቅም ሓበሬታ ይኽብለኩም ይደሊ ዝኾነ ኮይኑ ግን IMF ሕዚ እውን ኢኮኖሚ ናይ ኢትዮጵያ ኣብ ኢዱ ተቆጻጺርዎ ከም ዘሎ ናይ ኢትዮጵያ ኢኮኖሚ ድሕሪ ሕዚ ክድሕነሉ ናብ ዘይኽእል ደረጃ የንቆልቁል ከም ዘሎን ምናልባት እውን እቲ ናይ ብልጽግና ሓይሊ ክሳብ ዘሎ ድማ እቲ ኢኮኖሚ ስርዓት ናይ ኢትዮጵያ በብግዚኡ እናሞተ ይኸይድ ከም ዘሎን እዩ ዘመላኽት ዘሎ ኣብ ዝሓለፈ እውን ናይ ዶክተር አብይ ኣብ ፓርላማ ዝተዛረቦ ዘረባ እውን እንታይ ዝብል ነይሩ እቲ ናይ አዲስ አበባ ሆነ ናይ ካልኦት ከባቢታት ዘሎ ናይ ኢንፍሌሽን ሬት ብጣዕሚ ይዓበሎ እቲ ናይ ገዛ ክራይ ይዓበሎ ይውስኸሎ በብግዚኡ በቃ ዘይተኣደና ወሰኺ ይግበረሉ ዝብል ሕቶ ቀሪብሉ ነይሩ ነቲ ሕቶ ንሱ ድማ እንታይ ክብል ይመልሱ ክብረት ተኸታተልቲ ብጣዕሚ መግረሚ እዚ ሕዚ እውን ገና ክውስኽ እዩ ኢትዮጵያ አዲስ አበባ ትምዕብል ስለ ዘላ ህዝቢ ድማ ናብኡ ይሰሓብ ስለ ዘሎ አትራክትድ ይኸውን ስለ ዘሎ እዚ ገዛ ክራይ ገለ ዝበሃል ድማ ገና ክውስኽ እዩ እንታይ ርኢኹም ዝብል መልሲ ከም ዝተዋሃቦምን እዚ ካብ ሓደ መራሒ ናይ ሃገር ተባሂሉ ዝፍለጥ ጠቅላይ ሚኒስትር ዘይትጽቡዕ ዓይነት መልሲ ኣብቲ ፓርላማ ከም ዝተነግረን እቲ ክመጽእ ዝኽእል ውድቀት ድማ ካብ ብጋንኡ ተዘጋጀው ዝብል መልእኽቲ የመሓላልፍ ከም ዘሎን ዝብል ሓደ ሓበሬታ ኢና ክንረክብ ንኽእል ክብረት ተኸታተልቲ ዝኾነ ኮይኑ ናይ ኢትዮጵያ ኢኮኖሚ ሕዚ እውን ኣብቲ ሎወር ክላስ ተባሂለን ዝፍለጣ ሎወር ኢኮኖሚ ክላስ ዘለዎ ሃገራት ተመዲቡ ይርከብ እዚ ሓበሬታ እዚ ሕዚ እውን ንህዝብና ክጠቅም ስለ ዝኽእል ኩላትኩም ሼር ምግባር ኣይትረስዑ ሰብስክራይብ እናገበርኩም ድማ ቤተሰብ ኩኑ ክብለኩም ይደሊ እንተ ኣነ ግን ናብ ዝነበረኒ ምድላው ዛዚመ ኣለኹ ሰላም